ስለዚ ሃም ሓደ ዩቱበር ወይ እንደገና ሃም ሓደ ጀማሪ ዩቱበር ብዙሕ ወጪ ከይገበርካ ብቻ ብሞባይልካ ገንዘብ ንሰርሕ ዩቱብ ቻናል ትኸፍት ትኽእል ኢኻ። ኣብ ዩቱብ እውን ተኸፋላይ ትኾን ትኽእል ኢኻ ማለት እዩ። ግን እቲ ቪድዮ ሰለስተ ነገራት ከማልእ እኒአዎ ማለት እዩ። ስለዚ ሓደ ቪድዮ ትሕቲ 8 ደቂቃ እንድሕ ኮይኑ እቲ ዝሰርሖ ገንዘብ ብጣዕሚ ንእሽተይ ማለት እዩ። ልዕሊ 8 ደቂቃ እንድሕ ኮይኑ ግን ብደንቢ ብዙሕ ገንዘብ ክሰርሕ ይኽእል እዩ ማለት እዩ። ስለዚ ሓደ ሰብ ኣብ ዩቱብ ተኸፋላይ ንክኾን ክገብሮም ዝግባእ ነገራት ኣብ ክልተ መቒልና ክንርኢ ኢና ማለት እዩ። ሰላም ሰላም፣ ሃመይ እኒአኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ። ንሎም መዓልቲ ሓደ ሰብ ኣብ ዩቱብ ተኸፋላይ ንክኸውን ክገብሮም ዝግባእ ነገራት እንታይ እንታይ እዮም ዝብል ክንርኢ ኢና ማለት እዩ። መጀመርያ ዘይትፈልጡኒ ስመ በርሀ ይበሃል። ነዚ ቻናል ሓደሽቲ ዝኾንኩም ሳብስክራይብ፣ ላይክ ብምግባር ጀምሩ። ናብ ትምህርትና ንኸድ። ስለዚ ሓደ ሰብ ኣብ ዩቱብ ተኸፋላይ ንክኾን ክገብሮም ዝግባእ ነገራት ኣብ ክልተ መቒልና ክንርኢ ኢና ማለት እዩ። ስለዚ እዛ ናይ ቀዳሞት እንታይ እያ? ሓደ ሰብ ኣብ ዩቱብ ተኸፋላይ ንክኾን ግዴታ ቪድዮ ቀሪፁ ኣፕሎድ ክገብር እኒአዎ ወይ እንደገና ፖስት ክገብር እኒአዎ ማለት እዩ። ናይስ ዋን። እታ ካልኣይቲ እንደገና እንታይ እያ? እታ ዝተቐረፀት ቪድዮ ልዕሊ 8 ደቂቃ ትኾን እኒአዋ ማለት እዩ። ናይስ ዋን። ናይዚአን ኣፈላላይ ብደንቢ ጌርና ክንርኢ ኢና ማለት እዩ። ስለዚ እዛ ቀዳመይቲ እንታይ እያ? ሓደ ሰብ ኣብ ዩቱብ ተኸፋላይ ንክኾን ግዴታ ቪድዮ ቀሪፁ ክለቅቕ እኒአዎ ማለት እዩ። እዚ ፍሉጥ ነገር እዩ ማለት እዩ። ግን እቲ ቪድዮ ሰለስተ ነገራት ከማልእ እኒአዎ ማለት እዩ። እዛ ናይ መጀመርያ እንታይ እያ? እቲ ዝተቐረፀ ቪድዮ ግዴታ ፅሬት ዝሓለወ ካሜራ ክኾን እኒአዎ ማለት እዩ። ወይ እንደገና ፅሬቱ ዝሓለወ ቪድዮ ክኾን እኒአዎ ማለት እዩ። እዚ ንምግባር ግዴታ ዓበይቲ ካሜራታት ተካሪኻ ወይ ዓበይቲ ካሜራታት ገዚእኻ ለይክትሰርሖ ትኽእል ኢኻ ማለት እዩ። ዓቕሚ እውን ለይክህልየካ ይኽእል እዩ ማለት እዩ። ስለዚ ሃም ጀማሪ ሓደ ዩቱበር ማለት እዩ ፅሬት ዘለዎ ቪድዮ ንምቕራፅ ግዴታ ኣብ ብርሃን ከይድኻ ብቻ ካሜራኻ ኣብ ቅድሚትካ ጌርካ ምቕራፅ ማለት እዩ። እታ ካልኣይቲ ድማ እቲ ዝተቐረፀ ቪድዮ ግዴታ ድምፁ ሓሪፍ ክኾን እኒአዎ ማለት እዩ። ወይ ድማ እቲ ድምፂ ብደንቢ ገይሩ ክስማዕ ክኽእል እኒአዎ ማለት እዩ። እታ ሳልሰይቲ እንደገና እንታይ እያ? እቲ ዝተቐረፀ ቪድዮ ብስነ ስርዓት ኤዲት ክግበር እኒአዎ ማለት እዩ። ንስኻ ግን ወይ ኮምፒውተር የብለይ ወይ ላፕቶፕ የብለይ ኢልካ ተማርር የብልካ ማለት እዩ። ብቻ ብታ ዘላትካ ሞባይል ኤዲት ክትገብር ትኽእል ኢኻ ማለት እዩ። ስለዚ ሃም ሓደ ዩቱበር ወይ እንደገና ሃም ሓደ ጀማሪ ዩቱበር ብዙሕ ወጪ ከይገበርካ ብቻ ብሞባይልካ ገንዘብ ንሰርሕ ዩቱብ ቻናል ትኸፍት ትኽእል ኢኻ። ኣብ ዩቱብ እውን ተኸፋላይ ትኾን ትኽእል ኢኻ ማለት እዩ። ናይስ ዋን። ስለዚ እዚኣ ኤዲት ንምግባር ካብ 2 ሰሙን ክሳዕ ወርሒ ዝኾን ሓደ ኣፕሊኬሽን ኣውሪድካ ተለማሚድካ ካብኡ ባዕልካ ቪድዮኻ ኤዲት እናገበርካ ብስነ ስርዓት ናብ ዩቱብ ትለቅቕ እኒአካ ማለት እዩ። ናይስ ዋን። እዛ ቀዳመይቲ ኣብዚ ወዲእና እኒና ማለት እዩ። እዛ ካልኣይቲ እንደገና እንታይ እያ? ሓደ ቪድዮ ክቕረፅ ከሎ ልዕሊ 8 ደቂቃ እንድሕ ኮይኑ እዩ ብደንቢ ዝኽፈል ማለት እዩ። ስለዚ ናይኻ ቪድዮ እውን ብስነ ስርዓት ክኽፈል እንድሕር ኮይኑ ልዕሊ 8 ደቂቃ ክኾን እኒአዎ ማለት እዩ። ስለዚ ሓደ ቪድዮ ትሕቲ 8 ደቂቃ እንድሕ ኮይኑ እቲ ዝሰርሖ ገንዘብ ብጣዕሚ ንእሽተይ ማለት እዩ። ልዕሊ 8 ደቂቃ እንድሕ ኮይኑ ግን ብደንቢ ብዙሕ ገንዘብ ክሰርሕ ይኽእል እዩ ማለት እዩ። ስለዚ ኣብዚ ኣፈላላይ ክንርኢ ኢና ማለት እዩ። ሓደ ቪድዮ ትሕቲ 8 ደቂቃ እንድሕ ኮይኑ ንምንታይ እዩ ዘይኽፈል ወይ እንደገና ንምንታይ እዩ ሓሪፍ ገንዘብ ዘይሰርሕ? ልዕሊ 8 ደቂቃ እንድሕር ኮይኑ እንደገና ንምንታይ እዩ ገንዘብ ዝሰርሕ ዘሎ ዝብል ክንርኢ ኢና ማለት እዩ። ስለዚ ኣፈላላይ እንታይ እዩ? ሓደ ቪድዮ ልዕሊ 8 ደቂቃ እንድሕ ኮይኑ ዩቱብ ኣድቨርታይዚንግ ኣብ ናይኻ ቪድዮ ከእቱ እዩ ማለት እዩ። ልዕሊ 8 ደቂቃ እንድሕ ኮይኑ ማለት እዩ። ስለዚ ኣድቨርታይዚንግ ኣትዩ ማለት እንደገና እንታይ እዩ? ናይኻ ቪድዮ ብደንቢ ብዙሕ ገንዘብ ይረኽብሎ ማለት እዩ። ስለዚ እቲ ናይኻ ቪድዮ ትሕቲ 8 ደቂቃ እንድሕ ኮይኑ እቲ ትሰርሖ ቪድዮ ኣድቨርታይዚንግ ኣይኣትዮ፣ ኣድቨርታይዚንግ ኣይኣትዮ ማለት እንደገና ገንዘብ ክሰርሕ ኣይኽእል እዩ፣ ወይ እንደገና እቲ ትሰርሖ ገንዘብ ብጣዕሚ ንእሽቶ እዩ ማለት እዩ። ስለዚ ምድኻምካ ለይቀረየካ እቲ ትሰርሖ ቪድዮ ልዕሊ 8 ደቂቃ ክኾን እኒአዎ ማለት እዩ። ሓሪፍ። ኣብዚ ግን ክንጥንቀቐሉ ዝግበና ነገር እንታይ እዩ? ሓደ ቪድዮ ልዕሊ 8 ደቂቃ ዋላ ይኹን ዳ እምበይ ብደንቢ ገይሩ ሰብ ብለየሰልቺ መንገዲ ካብ 10 ክሳብ 12 ደቂቃ ኣብ ዘሎ ክኾን እኒአዎ ማለት እዩ። ወይ እንደገና ካብ 8 ክሳብ 12 ደቂቃ ዘሎ ንውሓት ናይቲ ቪድዮ ክኾን እኒአዎ ማለት እዩ። ንምንታይ እዩ? ብደንቢ ነዊሕ እንድሕ ኮይኑ እዞም ናይኻ ተኸታተልትኻ ወይ እንደገና እዞም ናይኻ ቪድዮ ዝርእዩ ሰባት ብደንቢ ከይስልችዎም ካብ 8 ክሳብ 10 ወይ ክሳብ 12 ደቂቃ ተትኾን ሓሪፍ እዩ ማለት እዩ። ትሕቲ 8 ደቂቃ እንድሕ ኮይኑ ግን ብዙሕ ገንዘብ ክሰርሕ ስለ ዘይኽእል ናይኻ ቪድዮ ልዕሊ 8 ደቂቃ ክኾን እኒአዎ ማለት እዩ። ስለዚ እዘን ክልተ ነገራት እዚአን ብስነ ስርዓት ተረዲእናኻ እየን ኢለ ይኣምን ማለት እዩ። እንደገና ኣብዚኣ ሓንቲ መመረቕታ ክውስኽ ማለት እዩ። እዛ መረቕታ ልውስኻ እንደገና እዚኣ እንታይ እያ? ሓደ ቪድዮ ብደንቢ ቀሪፅኻ፣ ድምፁ እውን ብስነ ስርዓት ቀሪፅኻ፣ እንደገና ብደንቢ ኤዲት ገይርኻ ልዕሊ 8 ደቂቃ እውን እንተተቐርፀ እውን ልዕሊ 8 ደቂቃ ኮይኑ ማለት እዩ። ካብኡ ኣብ መጠረሻ ክልተ ነገራት የድልያኻ ማለት እዩ። እዚአን እንታይ እየን? እዛ ንመጀመርያ ታምኔል ማለት እያ። ታምኔል እንታይ እዩ? እዚ ናይኻ ትለቆ ቪድዮ ኣብ ቅድሚቱ ዝልጠፍ ፎቶ ማለት እዩ፣ ወይ እንደገና ኢሜጅ ማለት እዩ። ስለዚ እዚ ናይኻ ኣብ ዩቱብ ለቕካዮ ቪድዮ ብደንቢ ሰሓቢ ንክኸውን፣ ሰብ እንደገና እሱ ርእዩ ብደንቢ ክሊክ ገይሩ ናብ ናይኻ ቪድዮ ንክኣቲ ታምኔል ብጣዕሚ ይደልየካ ማለት እዩ። ታምኔል ብጣዕሚ ወሳኒ እዩ ማለት እዩ። ቢያንስ ልዕሊ 90% ናይኻ ቪድዮ ክረአ ካብ ዝገብርዎ ነገራት ሓደ እንታይ እዩ? እዚ ታምኔል እዩ ማለት እዩ። ስለዚ ታምኔል ንምስራሕ እውን ካብ 2 ሰሙን ክሳዕ ወርሒ ዝኸውን ዝኾነ ሓደ ኣፕሊኬሽን ኣውሪድካ ትላመድ እኒአካ፣ ብስነ ስርዓት ታምኔልካ ትሰርሕ እኒአካ ማለት እዩ። እዚ ታምኔል ብደንቢ ፅሑፉ ዝረአ፣ እዚ ፎቶ ብደንቢ ዝነፀረና ዝኾነ ሓደ ገላፂ ዝኾነ ነገር ተገይርካዮ ሰብ ንምንታይ እዩ ኢሉ ወይ እንደገና ሓድሽ ነገር ንምርኣይ ኢሉ ሰብ ክሊክ ገብሮ እዩ። ክሊክ ገይሩ ምስ ረኣዮ ምስ ኣተየ እንደገና ናይኻ ቪድዮ ብዙሕ ቪው የግኒ ኣሎ። ብዙሕ ቪው እንድሕር ኣግኒ እንደገና ብዙሕ ገንዘብ ትሰርሕ ኣለኻ ማለት እዩ። ናይስ ዋን። እታ ካልኣይቲ እንደገና እንታይ እያ? ታይትል ማለት እዩ። ታይትል ወይ እንደገና ኣርእስቲ ናይዚ ናይኻ ቪድዮ ካብቲ ትሰርሖ ቪድዮ ዝተጋነነ ክኾን የብሉ ማለት እዩ። ወይ እንደገና እስኻ ዝኾነ ስለ ሓደ ነገር እናሰራሕኻ እቲ ናይኻ ታይትል ወይ እቲ ናይኻ ኣርእስቲ ቪድዮኻ ግን ካብዚ ትሰርሖ ቪድዮ ዝወፃኢ ክኾን የብሉ ማለት እዩ። ወይ እንደገና ምስ ትሰርሖ ቪድዮና እቲ ትህቦ ኣርእስቲ ተመሳሳሊ ክኾን እኒአዎ። ካብኡ እንደገና ሓፂር ክኾን እኒአዎ ማለት እዩ። ሓፂርን ገላፅን ኮይኑ ካብ እንደገና ምስ ናይኻ ቪድዮ ልመሳሰል ታይትል ወይ ኣርእስቲ ክትህቦ እኒአካ ማለት እዩ። ስለዚ እዘን ነገራት እዚአን ተጠንቂቕካ እንድሕር ሰሪሕካየን እቲ ትለቆ ቪድዮ ብስነ ስርዓት ገንዘብ ክሰርሕ ይኽእል እዩ። እዚ ናይኻ ዩቱብ ቻነል እንደገና ብደንቢ ሓሪፍ ዩቱብ ቻነል ኮይኑ ብሓፂር እዋን ብዙሕ ሰብ ተፋሊጡ ብዙሕ ገንዘብ እውን ክትሰርሐሉ ትኽእል ኢኻ ማለት እዩ። ስለዚ እቲ ትሰርሖ ቪድዮ ብተኸታታሊ እናሰራሕካ ተስፋ ብዘይምቑራፅ ኣብ ዩቱብ ተዓዋቲ ትኾን ትኽእል ኢኻ ማለት እዩ። ስለዚ ሃምዚ ጌርና ምስ ወዳእና እዚ ዝለቐቕናዮ ቪድዮ ኣብ ዩቱብ ለይክረአ ይኽእል እዩ ማለት እዩ። ወይ እንደገና ብዙሕ ቪው ለይሀግኒ ይኽእል እዩ ማለት እዩ። ኣብዚ እንደገና ክንጥንቀቐሉ ዝግባእ ነገር እንታይ እዩ? ዝኾነ ሰለስተ ኣርባዕተ ቪድዮ ኣፕሎድ ጌርና ወይ እንደገና 20 30 ዝኾነ ቪድዮ ኣፕሎድ ጌርና ናይና ቪድዮ እንድሕር ለይተረኣየ ወይ እንድሕር ብዙሕ ረኣይ ለየግንዩ ወይ እንደገና እቲ ቻነልና ብደንቢ እንድሕር ለይዓብዩ ተስፋ ክንቆርፅ የብልና ማለት እዩ። ምኽንያቱ እንታይ እዩ? ኣብ ዩቱብ ብደንቢ ጌርካ ጠንክርካ ሰሪሕካ ብቐፃልነት እንድሕር ሰሪሕካሉ ከዐውተካ ስለ ዝኽእል ስቕ ኢልካ ክሳዕ መወዳእታ ትቃለሶ እዩ ዝግባእ ማለት እዩ። ስለዚ ተስፋ ከይቆረፅካ ኣብ ዩቱብ ተዓዋቲ ክትኾን ትኽእል ኢኻ፣ እዘን ነገራት እዚአን እንድሕር ኣማሊእካ ማለት እዩ። ስለዚ ተስፋ ብዘይምቑራፅ ኣብ ዩቱብ ክንሰርሕ ንኽእል ኢና ማለት እዩ። ስለዚ ናይ ሎማዓንቲ ትምህርትና እዚ ይመስል ነይሩ። ኣብ ቀፃሊ ብሓድሽ ቪድዮ ክሳዕ ንራኸብ፣ የቐንየለይ ስለ ዝተኸታተልኩምኒ ብደንቢ እየ ለመስግነኩም። Thank you.